መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ። ሰላም፣ ከመይ ትውዕሉ ክቡራት ተኸታተልትና? ሎሚ ንግሆ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ምስ ኣባላት ቤት ምኽሪ ኢትዮጵያ ኣብ ዘካየዶ ኣኼባ ንኤርትራን ባሕራን ብዝምልከት ሓድሽ ሓበሬታ ሂቡ ኣሎ። ንሱ ኣብ መግለጺኡ ናትና እምነት ልክዕ ከም ኣብ ምግራብ ዘሎ መስርሕ ምኽታል እዩ። ንኣብነት ኣነ ሎሚ ኣብ ዕረፍተይ ዝተኸልክዎ ፈልሲ ድሕሪ ሰለስተ ኣዋርሕ ዓቢ ገረብ ክኸውን እዩ ኢለ ኣይጽበን። ጽቡቕ ዘርኢ ወይ ፈልሲ እንተኾይኑ ሓደ ክልተ ዓመት ወይ ሰለስተ ኣርባዕተ ዓመታት ጸኒሑ ገረብ ምዃኑ ኣይተርፎን። ግዜኡ ሓልዩ ዓቢ ገረብ ዝኸውን። ኣብ መንጎናን ኣብ ጎረባብትናን ዘሎ ዝምድና ኸኣ ልክዕ ከምኡ እዩ። ጽቡቕ ዘርኢ ንዘርእ ኣለና። ንኣብነት ኣብ ጉዳይ ቀይሕ ባሕሪ ንዘራረብ ንብል ኣለና። ብሰላም ምዝርራብ የድሊ እዩ። ብናይ ንግዲ ስርዓት ንቀራረብ እናበልና ብምዝራብ ፈልሲ ንተክል ኣለና። ጽቡቕ ዘርኢ እዩ፣ ግዜኡ ሓልዩ ገረብ ክኸውን እዩ። ብሓይልን ብግጭትን ግን ኣይንገብሮን። ኢትዮጵያ ሰላም ስኢና እንተተጎዲኣ ካብ ኢትዮጵያ ብዘይንእስ ጎረባብትና እዮም ዝህሰዩ። ምኽንያቱ ቁጠባና ዝተኣሳሰረ እዩ። ንኣብነት ጸሊም ዕዳጋ ዝበሃል ዘካይድዎ ጎረባብትና እዮም። ቁጠባና ንብዙሓት ስለ ዝሽከም ክጉድኡ እዮም። ንሕና ምእንቲ ከይንጉዳእን ክንሰርሕን ነቲ ናቶም ከነኽብር ኣለና። ንኣብነት ኤርትራ ልኡላዊት ሃገር እያ። ብሓይሊ ኣካል ኢትዮጵያ ክትከውን ኣይንደልን። ሃገር ምዃን መሰላ እዩ። ጅቡትን ሶማልን እውን ልኡላውያን ሃገራት ስለ ዝኾና ክኽበራ ኣለወን። ኣብዚ ሕቶ የብልናን። ኢትዮጵያ ልኡላዊት ሃገር እያ። ናይ ባሕሪ ኣፍ ደገ እንተዘይረኺባ ግን ሃገር ክትከውን ኣይትኽእልን እያ። ስለዚ ጎረባብትና ነዚ ከኽብርዎ ኣለዎም። ብሓደ ንምንባር ሂብካ ምቕባል ከድሊ እዩ። ነቲ ባሕሪ ገንዘብ ዲና ክንከፍል መሬት ምዝርራብ የድሊ። ጎረባብትና ኣብ ዝደለይዎ ድላዮም ክገብሩ ከም ዝኽእሉ ገይሮም ክሓስቡ የብሎምን። ኢትዮጵያ ዓባይ ሃገር ስለ ዝኾነት እናተኸላኸለት ከተልምዕ ትኽእል እያ። ስለዚ ነዚ ተገንዚብካ እርንብ ምባል ከድሊ እዩ። ሃገርና 130 ሚልዮን ህዝቢ ኣለዋ። ቁጠባና እውን ምስ ጎረባብትና ዘለዋ ሃገራት ፈጺሙ ዘይወዳደር ኣዝዩ ዓቢ እዩ። ዘመናዊ ዕጥቂ ኣለና፣ ቴክኖሎጂ ኣለና። ስለዚ ንኹናት ከም ኣማራጺ እንተወሲድና ዓቕምና ብዝኾነ መምዘኒ ንውድድር ዝቐርብ ኣይኮነን። ኲናት ግን ክፉእ ነገር እዩ። ብወገን ኤርትራ ኲናት ከም ዝውላዕ ዓይነት ወረታት ይናፈሱ ኣለዉ። ዝኸበርኩም ኣባላት ቤት ምኽሪ፣ ርግጸኛ ኮይነ ክነግረኩም ዝደሊ፣ ብወገንና ሓንቲ ጥይት ኣይክንትኩስን ኢና። ምኽንያቱ ንሕና ብዙሕ ዘህርፍ ነገር ኣለና። ብዙሓት ደስ ዝብሉ ፕሮጀክትታት ኣብ ኢድና ኣለዉ። ክንሰርሕ ንደሊ ኢና። ስለዚ ብወገንና ኲናት ኣይንደልን ኢና። ህዝብታት ኤርትራ፣ ሶማል፣ ጅቡቲ ኣሕዋት ህዝብታት እዮም። ተሓባቢርና ክንዓቢ ኢና ንደሊ። ምስ ዳርጋ ኩሎም ጎረባብትና ሰላማዊ ርክባት እዩ ጸኒሕና። ነዚ ክንቅጽሎ ንደሊ ኢና። ኣብ ዝሓለፉ ሸውዓተ ዓመታት ምስ ዝኾነት ሃገር ኣብ ኲናት ኣይኣተናን። ንመጻኢ እውን ኲናት ኣይንመርጽን። ምትሕብባርን ሰላምን ጥራሕ ኢና ንደሊ። ዓቢ ናይ ሕዳሴ ዲጋ ንኢትዮጵያ ጥራሕ ኣይኮነን ተዛዚሙ፣ ንኹልና እዩ ኣገልግሎት ክህብ። ናብ ኤርትራን ደቡብ ሱዳንን ኤሌክትሪክ ክንልእኽ ንደሊ ኢና። እዚ ኩሉ ከም ዘለዎ ኮይኑ ብሰላም ዘየንብር ኩነታት እንተተፈጢሩ ግን ነብስና ክንከላኸል ኢና። ክቡራት ኣባላት ቤት ምኽሪ፣ ርግጸኛ ኮይነ ክነግረኩም ኢትዮጵያ ኣይክትበታተንን እያ። ርእሳ ንምኽኣል እኹል ዓቕሚ ኣለዋ። ኢትዮጵያ ክትብልጽግ እያ፣ ንምብልጻግ ዘኽእል እኹል ብቕዓት ኣለዋ። ኢትዮጵያ ክትጸንዕ እያ። ኢትዮጵያ ጸላእቲ ነይሮማ፣ ሕጂ እውን ኣለውዋ። ዓይኖም እናረኣዩ ግን ክንህሉ ኢና ክብል ኣብይ ኣሕመድ ተዛሪቦም። ብዘይካዚ ኣብይ ኣሕመድ ካብ ኣባላት ቤት ምኽሪ ኢትዮጵያ ንዝቐረብሉ ሕቶታት መሊሱ። ኣብይ ኣብ ናይ ሎሚ መግለጺኡ ኤርትራ ልኡላዊት ሃገር ከም ዝኾነት ነዚ ከም ዘኽብሮ ድሕሪ ምግላጹ ብዙሕ ግልጺ ዘይኮነ ሓረግ ተጠቒሙ ኣሎ። ንሱ ኸኣ ኢትዮጵያ ልኡላዊት ሃገር እያ፣ ግን ብዘይ ባሕሪ ሃገር ክትከውን ኣይትኽእልን እያ ዝብል ተጋራጫዊ ሓሳብ እዩ። ከም ሓሳብ ኣብይ ዝሓዝካዮ ሃብቲ ዋላ ናትካ ይኹን እምበር ኣይንዓኻ ኣይንጎረቤትካ ሒዝካዮ ኮፍ ክትብል ኣይትኽእልን ኢኻ። ስለዚ ምዝርራብ ከድሊ እዩ። ኣብይ ኣሕመድ ኤርትራ ኣብ ቀረባ እዋን ንኢትዮጵያ ክትወርር ከም ዝኾነት ንውድብ ሕቡራት ሃገራትን ንኻልኦት ዓበይቲ መንግስታት ዓለምን ጥርዓኑ ብመንገዲ ደብዳቤ ከቕርብ ቀኒሎ። ስርዓት ህግደፍ እውን እንተኾነ ኢትዮጵያ ክትወረኒ ትሓስብ ኣላ፣ ኣብ ኤርትራ ንዘሎ ባሕሪ ብሓይሊ ክትጎብጥ ትንቀሳቐስ ኣላ ክብል ብመልክዕ ሓተታ ንማሕበረሰብ ዓለም ጻውዒት ኣቕሪቡ ነይሩ። እቲ ኣብ መንጎ ብልጽግናን ህግደፍን ዝኸይድ ዘሎ ምትፍናን ኣብ ናይ መወዳእታ ጥርዙ ዝበጽሐ ይመስል ኣሎ። ኣብይ ግን ሎሚ ሓንቲ ጥይት ኣይትኩስን ኢሉ ኣሎ። ኣብይ ነዛ ቃል ኣብ ቀቅድሚ ኲናት ትግራይ እውን ኢልዋ ነይሩ። እቲ ኣብ ባይታ ዝኾነ ግን እቲ ዝረኣናዮ መሪር ኲናት እዩ። ኣብይ ሎሚ ባዕሉ ብልሳኑ ዓለም ንግሆ ተባኢስካ ምሸት ትዕረቐሉ ፈጺሙ ዘይርድኣካ ዲፕሎማሲ ትኽተል ከም ዘላ ገሊጹ ኣሎ። ኣብ ቀርኒ ኣፍሪቃ ናይ ዝኾነ ፖለቲከኛ መደረን መብጽዓን ምእማን ኣዝዩ ከቢድ እዩ። ካልእ ኣብይ ብኣሽሙር ንኢሳያስ ዝወግኦ ይመስል። ንሕና ኲናት ኣይንደልን፣ ባህ ዘብሉን ዘተሃራርፉን ፕሮጀክትታት ኣለውና፣ ክንሰርሕ ኢና ንደሊ ክብል እንከሎ፣ ነቲ ካልእ ወገን ብዘይካ ኲናት ካልእ ናይ ልምዓት መደባት የብልካን እዩ ዘስምዕ። ኣብ መወዳእታ ኣብይ ብሰላም ክትነብሩ ኣይትኽእሉን ኢኹም ንዝበለና ኣካል ክንከላኸሎ ኢና፣ ዘመናዊ ወተሃደርን ቴክኖሎጂን ኣለና ኢሉ ብምፍካር መደርኡ ዛዚሙ ኣሎ።